ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ንጨጉርና ብዙሕ ጥቕምታት ዝሓዘት፣ ንዝቆራረጽን ዝምዘዝን ጨጉሪ ካብ ምምዛዝን ምቁርራጽን ዘድሕነና፣ ከምኡ እውን ንጨጉርና ኣብ ሓጺር ግዜ ዘብዝሓልናን ቁመት ዝውስኸልናን ብቆጽሊ ጋባ ዝስራሕ ጠቓሚ ማስክ እየ ሒዘ መጽየ ዘለኹ። ጠቓሚት ክትከውን ክትጥቀሙላ ተስፋ ይገብር። ስጋብ መወዳእታ ክትከታተሉኒ ድማ ይዕድመኩም። ነዛ ንጨጉርና ጠቓሚትን ኣገዳሲትን ዝኾነት ማስክ ንኽንሰርሕ እምበኣር፣ እቲ ቀንዲ ዘድልየና ትሕዝቶ ቆጽሊ ጋባ እዩ። ዝተጣሕነ ጋባ ማለት እዩ። ሓደ ማእከላይ ቀይሕ ሽጉርቲ፣ ጥረ እንጣጢዕ፣ ጻዕዳ ሽጉርቲ፣ ከምኡ ድማ ዝኾነ ዓይነት ዘይቲ ከድልየና እዩ። ዝኾነ ንጥቀመሉ ወይ ዝመረጽናዮ ዓይነት ዘይቲ ክንጥቀም ንኽእል ኢና። ኣነ ኣብዚ ዘይት ዘይቱን ወይ ድማ ኦሊቭ ኦይል ተጠቂመ ኣለኹ። ኣብ ክንድኡ ድማ ኮኮናት ኦይል ወይ ድማ ዘይት ስምስም ክንጥቀም ንኽእል ኢና። መጀመርያ ቀይሕ ሽጉርቲ ኣፍርይ ኣፍርይ ኣቢልና መቲርና ምስ ሓሙሽተ ሓባ ጻዕዳ ሽጉርቲ ብ2 ኩባያ ማይ ብሓንሳብ ከነፍልሖ ኢና። ጻዕዳ ሽጉርቲ ምስ ቅራፉ ኢና ክንጥቀመሉ። ኩሉ ብሓደ ኣጸቢቑ ፈሊሑ እቲ ማዩ ፍርቁ ስጋብ ዝተርፍ፣ ከምኡ ድማ ሕብሩ ስጋብ ዝቕይር እቲ ማይ ማለት እዩ፣ ብሓደ ነፍልሖ። ሽጉርቲ ንጨጉርና ብዙሕ ጥቕምታት ዝሓዘ እዩ። ብናይ ክብሪት ማዕድን ሃብታም ኮይኑ ንጨጉርና ካብ ስሩ ከትርሮን ብቐሊሉ ከይሰባበርን ከይምዘዝን ይሕግዘና። ብተወሳኺ ድማ ንቆርበት ናይ ርእስና ብዝኾነ ዓይነት ባክቴርያ ከይጥቃዕ ይከላኸለሉ። ጻዕዳ ሽጉርቲ እውን ንጨጉርና ኣብ ሓጺር ግዜ ቁመት ንኽውስኽ እዩ ዝሕግዘና። ከምኡ እውን ንጨጉርና ክተርርን ከይሰባበርን ከይምዘዝን ይሕግዘና። ካብ ስሩ ተሪርን ብዙሕን ጥዕና ዘለዎን ወዝ ዘለዎን ክኸውን እውን ይሕግዝ። ንቆርበት ናይ ርእስና ድማ ካብ ባክቴርያን ሰሓን ይከላኸለልና። ከምዚ ጌርና ጸቢቕና ምስ ኣፍላሕናዮ፣ ማዩ ሕብሩ ምስ ቀየረ ድማ ካብ ሓዊ ኣውሪድና ክሃድኣልና ክንገድፎ ኢና። ቀጺልና ድማ ክልተ ማንካ እንጣጢዕ ምስ ሓደ ኩባያን ፈረቓን ማይ ጌርና ኣጸቢቕና ጀል ዓይነት ስጋብ ዝመጸልና ከነፍልሖ ኢና። ስጋብ ዝሓፍስ ማለት እዩ። ጥቕምታት እንጣጢዕ ንጨጉርና ድማ ባህርያዊ ኬራቲን ኮይኑ ንጨጉርና ከለስልሰልናን ብዕሙቕ ዝበለ ከተርክሶን ከፍኩሶን ይኽእል። እዚ ድማ ዝያዳ ወዝ ዝህቦ እዩ። ከምኡ እውን ካብ ስሩ ንኽተርርን ከይደርቕን ከይሰባበርን ከይምዘዝን ድማ ይሕግዘና። እንጣጢዕ ንጨጉርና ኣገዳሲ ትሕዝቶ ብምዃኑ ብብዙሕ መንገድታት እውን ክንጥቀመሉ ንኽእል ኢና። ከምዚ ንሪኦ ዘለና ስጋብ ዝሓፍስ ኢና ከነፍልሖ። ማለት ሓደ ኩባያን ፈረቓን ማይ ጌርና ኣፍሊሕና እቲ ማይ ፍርቁ ስጋብ ዝተርፍ ከነፍልሖ ኢና። ኣዝዩ ሓፊስ ጀል ክመጸልና እዩ። ኣጸቢቑ ፈሊሑ ምስ ሓፈሰልና ድማ ካብ ሓዊ ኣውሪድና ክሃድኣልና ክንገድፎ ኢና። ቀጺልና ንኹሉ እቲ ማይ ናይ ሽጉርትን እንጣጢዕን ምስ ዝሓለልና ማዩ ኣስፊፍና ኢና ክንጥቀመሉ። እዛ ንሎሚ ንሰርሓ ዘለና ማስክ ንዝምዘዝ ወይ እውን ንዝቆራረጽ ጨጉርና ካብ ምምዛዝን ምድራቕን ምቁርራጽን ተድሕነና። ከምኡ ድማ ንዘይነውሕን ውሑድን ጨጉሪ እውን ኣብ ሓጺር ግዜ ጨጉርና ቁመት ንኽውስኽ ከምኡ እውን ንኽበዝሕ ትሕግዘና። ከምዚ ጌርና ንኽልቲኡ ማዩ ምስ ኣስፈፍናዮ ድማ ቀጺልና ኣብ ካልእ ሸሓኒ ኣርባዕተ ማንካ ጣውላ ጋባ ከድልየና እዩ። እዚ ተጠቂመሉ ዘለኹ ዓቐን ድማ ከም ብዝሕን ቁመትን ጨጉርና ርኢና ክንውስኸሉ ወይ ከነጉድለሉ ንኽእል ኢና። ንዕኡ ድማ በቲ ኣቐዲምና ዘፍላሕናዮ ማይ ናይ ሽጉርትን እንጣጢዕን ጌርና ክንልዕጥጦ ኢና። ኣዝዩ ሓፊስ ወይ ቀጢን ክኸውን የብሉን። ኣብ ጨጉርና ምልካዩ ከም ዝጥዕመና እንዳረኣና ክንልዕጥጦ ኢና። ኣሰማሚዕና ምስ ላዕጠጥናዮ ድማ ቀጺልና ዘይቲ ከነእትወሉ ኢና። 2 ማንካ ጣውላ ዘይት ዘይቱን ወይ ድማ ኦሊቭ ኦይል ተጠቂመ ኣለኹ። ቆጽሊ ጋባ ንጨጉርና ብዙሕ ጥቕምታት ዘለዎ ኮይኑ፣ ገለ ካብ ጥቕምታቱ ድማ ንሱር ናይ ጨጉርና ኣዝዩ ክተርር እዩ ዝሕግዘና። ንሱ ድማ ካብ ብርቱዕ ምምዛዝን ምስብባርን የድሕኖ። ከምኡ እውን ንሓድሽ ጨጉሪ ከብቆለልናን ንጨጉርና ከብዝሖን ከንውሖን ዓብዪ ተኽእሎ ኣለዎ። ካብ ሰሓን ፎረፎርን የድሕነና። ንዝደረቕን ዝሰባበርን ጨጉሪ እውን ከፍኩሰልናን ከለስልሰልናን፣ ከምኡ እውን ከትርሮን ጥዕና ዘለዎን ወዝ ዘለዎን ክኸውን ይሕግዘና። እዛ ማስክ ብኸምዚ ኣገባብ ኣዳሊና ኣብ ጽሩይ ጨጉሪ ክንለኽዮ ኢና። ረስሓት ዘይብሉ ወይ ኣቐዲምና ሓጺብናዮ ዝጸናሕና ጨጉሪ ማለት እዩ። መጀመርያ ኣብቲ ሱሩ ማለት ቆርበት ናይ ርእስና ቀስ ጌርና ማሳጅ እንዳገበርና ብምልካይ ኣብ ኩሉ ከነብጽሖ ኢና። ዝተረፈ ድማ ንኹሉ ስጋብ ጫፍ ጨጉርና ለኺና ብጎማ ከዲንና ካብ 2 ስጋብ 4 ሰዓት ኣብ ጨጉርና ከነጽንሖ ኢና። ጎማ ከዲንናዮ ድሕሪ ምጽናሕ ድማ ከምቲ ልሙድ ኣተሓጻጽባና ብሻምፖ ክንሓጽቦ ኢና። ብኸምዚ ኣገባብ ኣዳሊና ድማ ኣብ ሰሙን ሓደ ግዜ ክንጥቀመላ ኢና። እዛ ማስክ እዚኣ ኩሉ ክጥቀመላ ዝኽእል ጠቓሚት ማስክ እያ። ንቆልዑት፣ ንዓበይቲ፣ ከምኡውን ንደቂ ተባዕትዮ እውን ክጥቀሙላ ይኽእሉ እዮም። ንቆልዑት ካብ 5 ዓመት ንላዕሊ ክንጥቀመላ ንኽእል ኢና፣ ዝኾነ ሳዕቤን የብሉን። ዝያዳ ውጽኢታዊ ክኾነልና ድማ ክልተ ግዜ ብሰሙን እንዳተጠቀምና ን2 ስጋብ 3 ወርሒ ዝኣክል ተኸታቲልና ክንጥቀመላ ኢና። ኣብዚ ንጨና ናይ ሽጉርቲ ዘሰክፈና ድማ እቲ ሽጉርቲ ከምኡ ድማ ጻዕዳ ሽጉርቲ ስለ ዝበሰለ ጨና የብሉን፣ ከይተሰከፍና ክንጥቀመሉ ንኽእል ኢና። እንተጸሊእናዮ እውን ንጨና መጥፍኢ ዝኾነና ነስካፈ ክንጥቀም ኢና። 2 ማንካ ነስካፈ ብሊትሮ ማይ በጽቢጽና ከም መለቕለቒ ክንጥቀመሉ ኢና። ብኸምዚ ድማ ዝኾነ ዓይነት ጨና ካብ ጨጉርና ከነጥፍእ ንኽእል። እዛ ማስክ እዚኣ ንምምዛዝ ወይ እውን ንዝቆራረጽን ዝደረቕን ጨጉርና ካብ ምምዛዝን ምድራቕን ምቁርራጽን ተድሕነና። ከምኡ እውን ንዘይነውሕን ውሑድን ጨጉሪ እውን ኣብ ሓጺር ግዜ ቁመት ንኽወስኽን ክበዝሕን ትሕግዘና ማስክ እያ። ናይ ሎሚ ቪድዮ ብቆጽሊ ጋባ ትስራሕ ንጨጉርና ብዙሕ ጥቕምታት ዝሓዘት ማስክ ተርኢ ቪድዮ እያ ነይራ። ጠቓሚት ክትከውን ኩሉ ድማ ክጥቀመላ ተስፋ እንዳገበርኩ፣ ኣብ ኩሉ ንኽትበጽሕ ድማ ምስ መሓዙትክን ሼር ክትገብርኣ የዘኻኽረክን። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ንዓኹም ይጠቅም እዩ ዝበልክዎ ቪድዮታት ሒዘልኩም ስጋብ ዝመጽእ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ብተመሳሳሊ ቪድዮ ስጋብ ንራኸብ ሰላም።